ብ100% ተዓዊተ። ሕጂ ኣብ መንጎየን ኣብ መንጎ እታ ካልኣይቲ ናይ ሳውዝ ኣፍሪቃ ካልኣይቲ ኮይና ተዓወተት ብ75% ፍልልይ ነይርና። እዚ ዓወትኪ ተዓዊትክዮ ዘለኺ ንመን ምሃብክዮ? ንመን ምሃብኮ ምስለካ ብርግጽ ሽልማተይ ማለት እዩ። እዋ። ኣብዚ ናይ እንዳ ሰዓል ማሕበረይ ንዖም ምሃብኮም ነይረ። ኣበይ ማሕበር ኢኺ? እንዳ ሰዓል። እንዳ ሰዓል። ድሓር እቶም ብምሎም ኣብኡ ዘለዉ ከምዚ ከም ፋሚሊ እየ ኮይኖም እዮም ዝስምዑኒ። ፐርከ ለሚደዮም እየ ብዙሕ ግዜ፣ ስፔሻሊ ዓርቢ ዓርቢ ናቶም ግዜ እያ። ከምዚ እቲ ናይ ምሳሕ ሰዓታት ማለት እዩ። ካብ ፋዱስ ክሳብ ሰዓት 2 ዘሎ እዋን ምስኦም ኢኻ ግዜ ተሕልፎ። በቃ ንዖም ምሃብኮም ነይረ። ከምዚ ካልኣይ ግዜ ከይሓሰብኩ ከማን ንዖም ምሃብኮም ነይረ። ሰላም ሰላም ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ከመይ ቀኒኹም? ካብዛ ህድእትን ሰላማዊትን ዝኾነት ሃገረ ኤርትራ ዝኸበረ ሰላምታና ብምቕዳም፣ ንሎሚ እውን ኣብ ኣሰር ሰዓብ ናይቲ ብዝተፈላለዩ ትሕዝቶታት እንመጸኩም ሓደ ፍልይ ዝበለ ትሕዝቶን ጋሻን ኢና ሒዝናልኩም ቀሪብና ዘለና። ቅድሚ ኩሉ ግን ኣብዚ እዋን እዚ ትዕዝብቲ ክንበኩም፣ ኣስመራና ካብ ዝተፈላለዩ ኩርናዓት ናይ ዓለም እትመጹ ዘለኹም ኤርትራውያን ሃገራውያን፣ ከተማ ኣስመራ ብፍላይ ምሸት እና ክትሪኣ ኣጊጻ፣ ደቂ ኣንስትዮና እውን ብዝተፈላለዩ ነቲ ሕብሪ ነቲ ድምቀት ድምቀት ሂበን፣ ኣዝዩ ደስ ዝብል ሃዋህው እዩ ዘሎ ኣስመራ ኣብዚ እዋን እዚ። ሎሚ እውን ካብዚ ኣሰር ሰዓብ እዚ ከይወፃና ድምቀት ዝህብ ንመደብና ሓደ ፍልይ ትሕዝቶ ኢና ካብቲ ታሪኻዊ ዛዕባ ውፅእ ኢልና ኣብ ጽባቐን ምስኡ ዝኸይድ ትሕዝቶን ሒዝናልኩም ኢና ቀሪብና ዘለና። ጋሻና መን እዩ ወይ መን እያ ንእትብሉና ድሕሪ እዛ ሓጻር መሰጋገሪት ሙዚቃ ተኸታተሉና። ተመሊስናኩም ኣለና ተኸታተልቲ ኤርትርያን ሜድያ ኔትወርክ። ከምቲ ድምፃዊ የማነ ባርያ ተፈታዊ ሕብሪ ኣፍሪቃዊ ቆርበት ኢሉ ንኤርትራውያን ጽቡቓትና ዝደረፈለን፣ ሎሚ ሓንቲ ጽብቕቲ ኤርትራዊት መንእሰይና ሒዝናልኩም መጺና ዘለና። ከም ተራ ጓል ኣንስተይቲ ጥራሕ ዘይኮነት እውን ሚስስ ኤርትርያ RSW ተባሂላ እውን ኣብዚ ቀረባ ግዜ ንሽልማት ዝበቕዐትን ዝተሓጽየትን መንእሰይ ኢና ቀሪብናልኩም ዘለና። መን እያ ንሳ? ንሰፊሕ ተመክሮ ህይወታ ባዕላ ክትገልጸልና እያ። ናብ ጋሻና ከብለኩም። ጋሻና ፈለማ እንኳዕ ደሓን መጻኺ። ደሓን ጸናሕካ ዮናስ ሓወይ። እሞ ፈለማ ንተኸታተልቲ AMN፣ ክቡራት ተኸታተልትና ፈለማ ባዕልኺ ተላለይዮም። ጀሲካ ቢንያም ይበሃል። ጓል 23 ዓመት እየ። ኣብ ከረን ተወሊደ፣ ኣብኡ ዓብየ፣ ትምህርተይ እውን ኣብኡ እየ ወዲኤ። ሕጂ ድማ ኣብ ኣስመራ መጽየ ፋሽን ሾው፣ ኣብ ናይ ፋሽን ሾው ይወዳደር ኣለኹ ማለት እዩ። ኣብዚ ቀረባ ግዜ እውን ተዓዊትኪ ኣለኺ፣ ሚስ ኤርትርያ ተባሂልኪ። እቲ መለክዒ እንታይ ነይሩ? እወ፣ እተን ኣብኡ ዝነበረ ስኪልስ ማለት እዩ። ቫልዩ ካልቸር፣ ኖሌጅ፣ ናይ ቮት ነይሩ፣ ፋንስ ሪኣክሽን፣ ምስኦም እቲ ኮሚኒኬት ትገብሮ እሰን እየን ነይረን። ሕራይ ጽቡቕ ጀሲካ፣ ካብ መዓስ ኢኺ ናብዚ ናይ ፋሽን ሾው ስታይ ክትቀርቢ ጀሚርኪ? እቲ ምኽንያት እንታይ ነይሩ? ካብ መጀመርያ ካብ ንእሽተይ ከለኹ፣ ላይክ ራብዓይ ክፍሊ፣ ሓምሻይ ክፍሊ ከለኹ ሞዴል ክኸውን ብጣዕሚ እየ ዝፈቱ ነይረ። ከምዚ ክብለካ ሲ፣ ከምኡ ዘግበረኒ ከዓ ደቂ ገዛውትና ነይረን ጽቡቓት ኣዋልድ። ንዐን ክርኢ ከለኹ ብጣዕሚ እየ ከምዚ ብጣዕሚ እየ ዝድነቐን ነይረ። ጽቡቕቲ ጓል ብጣዕሚ እየ ዝፈቱ፣ ከምዚ ብሕብሪ ጽቡቕ ገለ መለ። ብጣዕሚ ብጣዕሚ እየ ዘድንቕ ነይረ፣ ስቲል የድንቕ እየ። በቃ ብጣዕሚ ሞዴል ክኾን ደሊ ነይረ። ኣምላኽ መስገን ከዓ ኮይነ። ንሕልምታተይ ብልክዕ ኣትየዮ ትብሊ ዶ ሕጂ? እዋ። እዋ፣ ገና ዘይወዳእክዎ ኣሎ። ክውድኦ እየ ከዓ ምስ ፍቓድ ናይ ኣምላኽ ማለት እዩ። ናብዚ ሕጂ ተዓዊትክሉ ዘለኺ ሚስስ ኤርትርያ፣ ቅድሚኡ ዝሓለፍክዮ ናይ ምርኢታት ውድድራት ነይሩ ድዩ ብዙሕ ግዜ፣ ዋላ እዚኣ ሕጂ ተወዳዲርኪ ናብ ዓወት በቂዕኪ ዘለኺ? ቅድሚ ሕጂ ፋሽን ሾው ጥራይ ነይሩ፣ ናይ ቅዲ ክዳን ንዕኡ ንክትንፀባረቕ ማለት እዩ። ናይ 2023 ናይ 2024 ከዓ ናይ ሚስ ሜይ 24 ውድድር ነይረና። ኣብቲ ናይ 2024፣ ኖ፣ ኖ፣ 2023 ራብዐይቲ ኮይነ ተዓዊተ ነይረ፣ ኣብ ናይ ኤርትራ ማለት እዩ። ኣብ ናይ 2024 ከዓኒ ሳልሰይቲ ኮይነ ተዓዊተ። ሕጂ ከዓ እዛ ናይ 2025 ሚስ ኣውስትራልያ ምስ 30 ሃገራት ውድድር ነይሩና፣ ቀዳመይቲ ኮይነ ተዓዊተ። ተኸታተልትና፣ ብዛዕባ ጀሲካ እንታይ ሓበሬታ ረኺበ ኣለኹ? ኣብቲ ዝሓለፈ እዋናት እታ ቀዳመይቲ ተባሂላ ዝተዓወተት ኣፍሪቃዊት ብ25 ሚእታዊት እያ ናብቲ ብቕዓት ኣትያቶ። ጀሲካ ዝተዓወተትሉ ናይ ሎሚ ዘመን ግን ዳርጋ 100 ካብ 100 ይመስለኒ። እዋ፣ 100 ፐርሰንት እዩ ነይሩ። እስከ 100 ካብ 100 ሒዛ እያ ናብቲ ቀዳማይ ዓወት ኣትያ። እቲያ ቀዳመይቲ ዝተባህለት ናይ ዝሓለፈ እዋን 25 ሚእታዊት ኣመዝጊባ ቀዳመይቲ ኮይና፣ ጀሲካ ግን እቲ ዝገርም 100 ካብ 100። ከመይ ነይሩ እቲ መለክዒ? እስከ ካብ ባዕልኺ ንረኽቦ። እዚ ኣብቲ ናይ መጀመርያ እዚ ናይ 100 ፐርሰንት ተዓወትኩ ኣብ ናይ ቮት እዩ ነይሩ። እዋ። ኣብ ናይ ቮት ውድድር ዝነበረ ናይ ኦንላይን ማለት እዩ። ብ100 ፐርሰንት ተዓዊተ። ሕጂ ኣብ መንጎይን ኣብ መንጎ እታ ካልኣይቲ ናይ ሳውዝ ኣፍሪቃ ካልኣይቲ ኮይና ተዓወተት ብ75 ሚእታዊት ፍልልይ ነይርና። እሳ ብ25 ሚእታዊት ተዓዊታ ካልኣይቲ፣ ኣነ ኸዓ ቀዳመይቲ ኮይነ ክዕወት ከለኹ ብ100 ፐርሰንት ማለት እዩ። ብ100 ፐርሰንት ሓሊፍክያ። እዋ። እቲ መለክዒታት ናይ ዓወት በየን ኮይኑ እዩ እቲ ድምፅታት ዝእከብ? እቲ ኣገባቡ እንታይ ይመስል? ድምፂ ናይ ኤርትራውያን ድዩ ወይ ድምፂ ናይቶም ኣብኡ ዘለዉ ወከልቲ ድዩ? ጀሲካ፣ ከመይ እዩ እስከ ንተኸታተልትና ብሩህ ክኸውን? ናብ ዓወት ዘብፅሓኪ ድምፅታት ሲ እቲ ተኣኻኽቡስ ከመይ እዩ? ብናይ ቮት ክብለካ ከለኹ ናይ ኦንላይን፣ ናይ ኦንላይን፣ ናይ ኦንላይን። እወ፣ ኩሉ ሰብ ኣብኡ ኣብቲ ሊንክ ነይሩ፣ ኣብቲ ሊንክ ኣትዩ ቮት ገይሩ፣ ብምሉእ ህዝቢ ኤርትራ እዩ። ሓቂ ዘረባ ኣይደገፍክዎን ክብለካስ፣ ከምዚ ማዕረ ክንድኡ ፍልጥቲ ኣይነበርኩን ኣብ ሶሻል ሚድያ። ግን ዘይተጸበኽዎ ክብለካ ክዕወት ኢለ ይኣምን ነይረ፣ ይደሊ ኸዓ ነይረ። ከምዚ ዋላ ካልኣይቲ ሳልሰይቲ ተዝወጽእ ነይረ ከምዚ ምበልኩ ነይረ፣ ግን ኣይምተቐበልክዎን። ልክዕ ቀዳመይቲ እየ ደሊ ነይረ ኮይነ፣ ኣምላኽ መስገን። ግን ሰንቢደ ከምዚ ኤርትራውያን ማዕረ ክንደይ ናብ ኣሕዋቶም ማዕረ ክንደይ ይድግፉና ብጣዕሚ ከምዚ ኣነ በቃ ገሪሙኒ። ክሳብ ሕጂስ በቃ ዋላ ካልኣይ ግዜ ከምዚ ክዋደር ክሓስብ ከለኹስ ማዕረ ከምዚ ልዕሊ እዩ። ካብቲ ዝነበሩሲ ካልኣይ፣ ምሽ ካብቲ ዝነበርካዮ ስቴፕስ ካልኣይ ደይበ ከም ዘለኹ ኮይኑ እዩ ዝርዳእኒ። ሕጂ ኣብ እንድሕር ናይ ካልእ ፋሽን ሾው ናይ ኣውስትራልያ ደይኮነ ዋላ ናይ ሳውዝ ኣፍሪቃ ናይ ካልእ እንድሕር መፂኒሲ ከምዚ ኮሪዐ እየ ክኣትዎ። በዚ ኣጋጣሚ ከዓ ብጣዕሚ ከመስግኖም እፈቱ ንኩሉ ህዝቢ ኤርትራ፣ ብጣዕሚ እየ ዝፈትወኩም። ተኸታተልትና፣ ከም ዝትከታተልዎ ዘለኹም ናትኩም ኢድን ውፅኢትን እዩ እውን ናብ ናታ ዓወት ኣብቂዑ ዘሎ። ብልክዕ። ተመስግነኩም ኣላ ትርእይዋ ኣለኹም። ብዝኾነ ብኦንላይን ንዓኺ ማዕረ ክንድዚ ድምፂ ዝሃበ ረቋሒ ምስ ተፈጥረ፣ እቲ 100 ካብ 100 ድማ ምስ ኮነ ናይ ውፅኢት ናይ ዓወትክስ ሽዓ ተሰማዓትኪ ስምዒት ከመይ ነይራ ጀሲካ? እስከ ብግልፂ እስከ ነዞም ግብረ መልሲ ዝሃቡኹ እውን ንዕኦም እውን ብዘርክእ ምን ናን ስቶፕ እየ በኺ፣ በኺ። ከም ስርዓት ከምዚ ምሽ፣ በቲ ሓጎስ በቲ ከዓ ከምዚ ስንባደ ፈጥረልካ ኣይተጸበኽዎን። በርከ እቲ ቮት ኣነ ክጅምር ከለኹ ሰሙን ሓሊፈናኒ ነይረን። እተን ካልኦት ሃገራት ክዋደራ ከለዋ ማለት እዩ። ንሰለስተ ሰሙን እያ ነይራ እታ ናይ ቮት። ኦልሬዲ ሰሙን ሓሊፍንስ ክልተ ሰሙን፣ ንክልተ ሰሙን እየ እዚ ኩሉ ከምዚ ይጓየየሉ ነይረ ገለ። ከምዚ ተዓዊተ እሞ ከዓ 100 ፐርሰንት ገለ ክርኢ ከለኹ ነርካ ኣይክእልን። ድሕሪት ጀሚርክስ ሓሊፍክየን። ያ። ሽዑ ምስ ተዓወትኪ በቲ ዝምልከቶ ኣካል እንታይ ግብረ መልሲ መፂኪ? ናይ ሰርቲፊኬት ወይ ናይ ሽልማት ናይ እንታይ ግብረ መልሲ መፂኪ? ናይ ሰርቲፊኬት ሰዲዶምለይ ሽዑ። ሽዑ ንሽዑ? እዋ። ኖ፣ ሽዑ ንሽዑ ዘይኮነ። ምስኦም ሚቲንግ ነይሩና። ምስኦም ኣቲኻ ሕቶታት ነይሩ ገለ መለ። ድሕሪኡ ኣብ ፋይናል ድሕሪ 8 ሰዓት ማለት እዩ፣ ኣናውንስ ገይሮም፣ ነጊሮምና። ቀዳመይቲ ክሳብ ብሓፈሻ እተን ዝነበራሲ፣ ሰከንድ ራውንድ ነይሩ፣ ፈርስት ራውንድ ነይሩ፣ ናይ ሂውማኒቲ፣ ናይ በበይኑ ነናቱ ክስታይ ነይሩ። እዚ ናይ ሚስ RSW፣ እቲ ከዓ ናይ ሰከንድ ራውንድ፣ ፈርስት ራውንድ ዝብል፣ ናይ ሳልሰይቲ፣ ናይቲ ካልእ ከዓኒ ናይ ሂውማኒቲ ገለ ከምኡታት ዝብል ነይሩ። እዚ ከምዚ ዓይነት ነቲ ሽልማት ዘዳለወ ትካል መደበሩ ኣበይ እዩ? ካበይ ሃገር እዩ? ኣውስትራልያ። ኮንታክት ትገብሩ? ኣውስትራልያ። ኣውስትራልያ። ኣብቲ መጀመርያ ክንጅምር ከለና ሲ ሚስስ ኣውስትራልያ እውን ክትብል ትኽእል ኢኻ ኢልክኒ። እዋ። ካብ ሚስስ ኣውስትራልያ ሚስስ ኤርትርያ እንተበልናኸ ከመይ? ኩሉ ሓደ እዩ። በቲ ሚስስ ኤርትራ እውን እንተበልካ እውን ኩሉ ንሱ ኢልክኒ እሞ፣ እዋ። ሚስስ ኣውስትራልያ ዝብል እውን ሪኤ ኣለኹ መስለኒ። ከመይ እዮም ከምኡ ክብልዎ ክኢሎም? እቲ መጀመርያ ክሳይ ዝገብሮ ናይ ኣውስትራልያ እዩ። እቲ ውድድር ናይ ኣውስትራልያ እዩ ነይሩ። ድሕሪ ግን ሚስ RSW፣ ከምዚ ራይስ ኤንድ ሻይን ወርልድ እያ ትብል እታ RSW። ጀሲካ ቢንያም፣ ካልእ ኸ ብጀካ እዛ ናይ ሚስስ ኤርትራ ወይ ድማ ሚስስ ኣውስትራልያ፣ ገለ ገለ ካልእ ሰርቲፊኬታት ወይ ቃለ መጠይቕ ዝገበርኩሎም ጽሑፋት ሪኤ ኣለኹ ኣብቲ ናይ ሰነዳትኪ እሞ፣ መዓስ መዓስ ዝገበርኪ እዩ ንሱ? ንሱ ከምቲ ዓንተይ ዝበልኩኻ ናይ ሜይ 24 ዝነበረ እዩ። ናይዚ ዓመት እዚ? ኖ፣ ኖ፣ ናይ ዓሚ። ናይ ዓሚ እሱ። ናይ ዓሚ፣ ናይ 2024ን፣ እዋ። ናይ 2023ን። እዋ። ኣብታ ናይ 2023 ራብዐይቲ ኮይነ ተዓዊተ፣ ከምቲ ኣቐዲመ ዝበልኩኻ ማለት እዩ። እቲኣ ናይ 2024 ከዓኒ ሳልሰይቲ ኮይነ ተዓወትኩዋ ናይ ሚስ ሜይ 24። ብደረጃ ዓለም እዩ እሱ? ናይ ኤርትራ ኣብ ማለት ኤርትራ ውሽጢ? ኣብ ኤርትራ ውሽጢ ዝነበረ ውድድር እዩ። እዛ ብደረጃ ዓለም ዝተዓወትክላ ምስ ካልኦት ሃገራት ተወዳዲርክን ናይ ለብዘበን ጥራሕ? እዋ፣ ናይ ኣውስትራልያ ጥራሕ፣ ናይ 2025። ኣብ ዝሓለፈ እዋን ግን ራብዓይቲ ወፂኺ። ቅድሚ ዓሚ። ቅድሚ ዓሚ። እዋ። ከመይ ዓይነት ካባኺ ዝበልፃ ወዘራዝር ተረኺበን ደኣ ንስኺ ራብዓይቲ ወፂኺ? ተኸታተልትና ከም ዝርእይዋ ዘለኹም፣ መልክዕ ድፍድፍ ዓይነት ኢኹም ትርእይዋ ዘለኹም። ኣብ ኤርትራ ግን ሓሊፈና ንዓለም፣ ኣብ ዓለም ድዩ ነይሩ? ኣብ ኣፍሪቃ? ኣፍሪቃ። ብደረጃ ኣፍሪቃ ተወዳዲራ ግን ቀዳመይቲ ወፅያ፣ ኣብ ኤርትራ ግን ራብዓይቲ ወፅያ ትብል ኣላ ቅድሚ ዓሚ። እንታይ ነይሩ እቲ መለክዒ ናይ ኣብ ውሽጢ ሃገር ተገብረኸ? ነንሕድና ተወዳደርቲ ኢና ነይርና። መጀመርያ ናብኡ ክትኣቱ ከለኻ ከምዚ ተጻሪኻ ሽዑ ከምዚ ትሬን ጌርካ፣ ነንሕድና ከምዚ ትወዳደር ኢኻ። ብሓንሳእ ስለ ዘለኻ ከዓ ምሽ ካብቲኣ ናብቲኣ ከምዚ ኣነ ካብቲ ሓንቲ ክበልጽ እኽእል፣ እሳ እውን ከማይ ከምዚ ናይ ኩላትናስ ነናትና ብልጫ ኣለና። ግን ኣይተዓወትኩን፣ ራብዐይቲ ኮይነ ተዓዊተ፣ ደስ ኣይበለንን፣ ኣይተሓጎስኩን ከዓ ነይረ። ከመይ? ኣይተቐበልኩዎን፣ ራብዐይቲ ምዕዋተይሲ ኣይተቐበልኩዎን። ትጽቢትስ ኣይነበረን? ኣይነበረን። ኣብዚ ናይ ክልቲኡ ተዓወትኩ፣ እዚ ናይ ሜይ 24 ማለት እዩ፣ ቀዳመይቲ ኮይነ ንኽዕወት እየ ዝደሊ ነይረ። ስፔሻሊ ብዛ ናይ 2024 ዝነበረ ሳልሰይቲ ምስ ተዓወትኩስ በቃ ነገርካ ኣይክእልን እየ፣ ብጣዕሚ እየ ከምዚ ሕማቕ ተሰሚዕኒ። ዋላ ሽዑ ሳልሰይቲ ተዓወተት ጀሲካ ቢንያም ክብሉ ከለዉ ከምዚ ብኽያት እናመፀኒ እየ ከይደ ኣብቲ ስቴጅ ከይደ፣ ክሳይ ገይረ፣ ካትዎክ ገይረ ገለ ተመሊሰ። ግን ብጣዕሚ ሕማቕ ተሰሚዕኒ። ኣብኡ ዝነበሩ ብምሉኦም ዕዱማት ከማን መፂኦም፣ እስኺ ንዓና ቀዳመይቲ ኢሎም፣ ፊዮሪ ሂቦምኒ። ዝበዝሑ ሰብ ንዓይ ክሳይ ገይሮምኒ እዮም ከይዶም። እቲ ናቶም ደገፍ ስለ ዝኣኸለኒ ከዓ that's okay፣ ስቕ ኢለ። ግን ተዓዊተ ኣለኹ ከዓ ሕጂ። ብጣዕሚ እየ ተሓጒሰ። ኣብኡ ኸ ሽዑ ብጀካ እቲ ሰርቲፊኬት ወይ ክሳይ ነይርዎ ድዩ ናይ ገንዘብ ሽልማት? ኣይነበሮን። ኣይነበሮን። ሰርቲፊኬት ግን ነይሩ። ሪኮግኒሽን፣ ኣፍልጦ ጥራሕ ነይሩ። እዋ። ሕጂ እዚ ብዓብዩ ብደረጃ ኣፍሪቃ ዝተገብረ ውድድር ቀዳመይቲ ካብ ኤርትራ፣ ወይዘሪት ኤርትራ ተባሂልኪ፣ ንኤርትራ ሃገርና እውን ኣማዕሪግክያ፣ ኣስሚኽያ ኣለኺ እሞ፣ ተዓዊትኪ ምስ ተሰምዐ፣ እቶም ንዓወትኪ ታሪኽ ዝሰርሑ ወይ ኣበርክቶ ዝገበሩ ኦንላይን ኩሎም ኤርትራውያን ኣብ ፈቐዶ ኩርናዓት ዓለም ዘለዉ፣ እሶም ከ እንታይ ግብረ መልሲ ሂቦም? ከምቲ እስኺ እተሓጎስክዮ ብናቶም ድምፂ ዶ ንበሎ? እዋ፣ ልዕለይ ተሓጒሶም። ሓጎሶም ናቶም እንታይ ነይሩ ንምባል እየ። ከመይ ነይሩ? ብጣዕሚ ተሓጒሶም። ሓጎሶም ክነግረካ ኣይክእልን እየ። ልዕለይ እዮም ተሓጒሶም። በቃ ጽዒሮምለይ እዮም ከዓ። በዚ ኖ፣ ኣመስጊነ ክትጸግቦም ኣይክእልን እየ። ንኹሉ ህዝቢ ኤርትራ፣ ንኹሎም ኣብ ውሽጥን ኣብ ደገን ዘለዉ፣ ኣብ ኤርትራ ዘለዉ ብሞራል ሸር እናገበሩ፣ ንጀሲካ ቮት ግበሩላ እንዳበሉ ብምሉኦም ኣርቲስት ብጣዕሚ እዮም ደጊፎም። ናይ ብሓቂ ዘይተጸበኽዎ ሓጎሶም ከዓ ልዕለይ ነይሩ፣ ብልዕለይ እዮም ተሓጒሶም ብምሉኦም። ክገልጾ ከማን ኣይክእልን እየ። ጽቡቕ ጀሲካ፣ ኣብዚ ጎኒ ጎኒ ናይቲ ኦንላይን ዘዐወትኺ ኤርትራውያን ኣብ ዝተፈላለዩ ኩርናዓት ናይ ዓለም ዘለዉ፣ ብፍሉይ ከ ንዓወተይ ፍሉይ ኣስተዋፅኦ ገይሮም ትብልዮም ኣብ ርእሲ እዞም ኤርትራውያን እዚኣቶም በዓል መን ትገልፅና? ንዓወተይሲ ዋና መሰረት ነይሮም፣ ደረኽቲ ናይ ዓወተይ ነይሮም ትብልዮም ኣካላት በዓል መን ነይሮም? ኣብቲ ምውህሃድ ድዩ፣ ሌላ ምፍጣር፣ ናብቲ ባይታ ኣብ ምንፃፍ ድዩ፣ ከምዚ እውን ኣሎ ኣብ ከም ዘይትወዳደር ብምባል ድዩ? ንዓወትክስ ተራ ተፃወቱስ ኣካላት ክትጠቕስዮም በዓል መን ነይሮም? መጀመርያ ብሓፈሻ ኩሉ ሰብ ተጓይለይ ብምሉኡ ብምሉእ ህዝቢ ኤርትራ። ካልኣይ ከዓ ብቐረባ ዝብሎም ማለት እዩ፣ ኣብ ኤርትራ ዘለውን ኣብ ደገ ዘለውን ማለት እዩ። መጀመርያ በዓል ቤተይ ብጣዕሚ እዩ ደጊፍኒ። በከ 24 ሃውስ ኣብ ኦንላይን ክህሉ ስለ ዘይክእል ንሱ እቲ ካልእ ነገራት ይሽፍነለይ ነይሩ። ዝኾነ መልእኽቲ ክመፀኒ ከሎ ደዊሉ ከምዚ ከምዚ ኣለኪ፣ ከምዚ ክትገብሪ ኣለኪ፣ ከምዚ ኢሎም ከለዉ ከምዚ ምሽ ምስኦም ክሳይ ቀፃሊ ኮንታክት ክትገብር ኣለካ። ሶ ንሱ ነይሩ። ማዘረይ ከዓ ብጣዕሚ እየ ዘመስግና። ኣብ ጎነይ እያ ነይራ። ነዚ ክንወዳደር 2 ወርሒ ወሲድለይ። 24 ሰዓት ኣይትድቅስን ኢኻ፣ ኣብ ኦንላይን ክትህሉ ኣለካ። ፕሮጀክት ባዮግራፊ ገለመለ ብዙሕ ነገራት እዮም ዝሓቱና ነይሮም፣ ንዓ ክትሰርሕ ኣለካ። ክልተ ሰባት ከዓ ኣለዉ ከምዚ ብጣዕሚ ከመስግኖም ዝደሊ፣ ነጋሽ ቴዲ እዮም ዝበሃሉ። ነጋሽን ቴድን ካሜራማን እዮም። ኣብ ኢንስታግራም ብዙሕ ግዜ ኣብ ኢንስታግራም እዮም ዝነጥፉ። ካብ መጀመርያ ዋላ ኣነ ክስኣል ከለኹ ንዝኾነ ንፎቶጆኒክ ንገለ ዋላ ንዓይ ኣብቲ ኢንስታግራም ዝኾነ ንሶሻል ሚድያ ብሓፈሻ እሶም እዮም ዝስእሉኒ። ዶርካስ ቲቪ፣ The Glamorous Life ትብል ኣላቶም ናቶም ኢንስታግራም ማለት እዩ። ብጣዕሚ እየ ዘመስግኖም። 2 ወርሒ ምሉእ ከምዚ በቃ ምሳይ እዮም ፅዒሮም፣ ምሳይ እዮም ደኺሞም። ሰኣልቲ እዮም። ሰኣልቲ እዮም። እዋ ካሜራማን እዮም። ኩሉ ነገር ብሓንሳእ ኢና ንገብሮ ነርና። በቃ 2 ወርሒ ምሉእ ሲ ንሓንቲ ሰከንድ ምሳይ ከይተፈለዩ ኣብ ኩሉ በቃ ብሓንሳእ ደኺምና፣ ብሓንሳእ በቃ ምሳይ ዝደኸሙ፣ ኣብ ጎነይ ዝኾኑ፣ በቃ ኣመስጊና ክፀግቦም ዘይክእል ሰባት እዮም። ብጣዕሚ ከመስግኖም እፈቱ በዚ ኣጋጣሚ። ብጣዕሚ ዘይተፀበኽዎም ሰባት እዮም። በቃ ቅድሚ ሕጂ ማዕረ ክንደይ ኮንታክት ኣይነበረናን ምስኦም። ትሰኣል፣ ኣብ ገለ ኣጋጣሚ ትሰኣል ወይ ገለ ንድሕር ፕሮግራም ክህልወካ ከሎ ትሰኣል፣ ትራኸብ፣ በቃ ንድሕር እሳ ነገር ተወዲኣሲ ኮንቲኒው ክሳይ ነገር የብሉን፣ ኣይትቐፅልን ኢኻ። ሕጂ ኣብ ከምዚ ፋሽን ሾው ገለ ከምዚኣ እወዳደር ኣለኹ ምስ በልኩም፣ ከምዚ ወላ ኣነስ በጃኹም ሓጉዝኒ ኣየድልየንን። መፂኦም በቃ 24 ሰዓት ምሳይ ነይሮም። ናይ ሓፂር ግዜ ሌላኹም ከዓ? ኖ፣ ከምዚ 4 ዓመት 5 ዓመት ንፋለጥ ኢና። ወግን እዚ ናትና ቅድሚ ሕጂ ርክብ ናትና ዝነበረ ምስኦም ማለት እዩ። ትመፅእ ትሰኣል፣ ከምዚ ኮላቦሬት ጌርካ ኣብ ኢንስታግራም ፖስት ትገብር ወይ ኣብ ናይ ፋሽን ሾው ካሜራማን ስለ ዝኾኑ ናይ ፋሽን ሾው ትራኸብ ገለመለ እሱ ጥራይ ነይሩ። ከምዚ ብዙሕ ቅርበት ኣይነበረናን ብሓፈሻ። ኣብዛ ናይ ፋሽን ሾው ናይ ሚስ ኣውስትራልያ ከምዚ ክወዳደር ከለኹ ግን ሓንሳእ ምስ ነገርኮምስ በቃ 24 ሰዓት ኣብ ጎነይ ነይሮም። ከይደቀስና ንሓድረሉ እዋን ነይሩ። በቃ ኦንላይን ክትህሉ ኣለካ። እቲ ሰዓታት ከዓ ምስ ናትና ናይ ኣውስትራልያን ስለ ዝፈላለ፣ በቃ ኦንላይን ብሓንሳእ በቃ ከይደቀስና ብሓንሳእ ትበልዕ፣ ብሓንሳእ ትሰቲ፣ ኣብ ኩሉ ብሓንሳእ ትወፅእ፣ ብሓንሳእ ኮይንካ ፕሮግራም ተውፅእ። በቃ ኣኖ ከየድንቐኩም ክሓልፍ ኣይደልን። ብጣዕሚ እዮም ንፉዓት። ብጣዕሚ እቶም ዝፈትዎም ካሜራማን እዮም። ብጣዕሚ እየ ዝፈትዎም። በዚ ኣጋጣሚ ብጣዕሚ ከመስግኖም ዝፈቱ በቃ። ኣመስጊነ ኣይፀግቦምን እየ። ንዓወትክስ መሳልል ነይሮም ማለት እዩ። ኦፍ ኮርስ ነይሮም። ቀዳሞት ቀዳሞት ነይሮም። ፅቡቕ ጀሲካ ቢንያም። ተኸታተልትና ኣዝዩ ደስ ዝብል ዕላላት እዩ ዘሎ። ኣብ ስነ ፅባቐ ዘተኮረ ምስ ዕውትቲ ወይዘሪት ኤርትራ RSW ዝኾነት ጀሲካ ቢንያም ዕላልና ይቕፅል። ናባኺ ተመሊሰ ጀሲካ፣ እዚ ዓወትኪ ተዓዊትክዮ ዘለኺ ንመን ምሃብክዮ? ንመን ምሃብኮ መስለካ? ብርግፅ ሽልማተይ ማለት እዩ። እዋ። ኣብዚ ናይ እንዳ ሰኣል ማሕበረይ ንዖም ምሃብኮም ነይረ። ኣበይ ማሕበር ኢኺ? እንዳ ሰዓል። እንዳ ሰዓል። ሽልማትኪ ንዕኦም ከም ትብዮም ጠቒስኪ ኣለኺ እሞ፣ ስለምንታይ ንዕኦም ክትብዮም መሪጽኪ? ካብቶም ኩሎም ንዓወትኪ ድርኺት ዝፈጠሩ ሰባት። ናቶም ኣባል እየ። ድሓር እቶም ብምሉኦም ኣብኡ ዘለዉ ከምዚ ከም ፋሚሊ እየ ኮይኖም እዮም ዝስምዑኒ። ፐርከ ለሚደዮም እየ ብዙሕ ግዜ፣ ስፔሻሊ ዓርቢ፣ ዓርቢ ዓርቢ ናቶም ግዜ እያ። ከምዚ እቲ ናይ ምሳሕ ሰዓታት ማለት እዩ። ካብ ፋዱስ ክሳብ ሰዓት 2 ዘሎ እዋን ምስኦም ኢኻ ግዜ ተሕልፎ። በቃ ንዕኦም ምሃብኮም ነይረ። ከምዚ ካልኣይ ግዜ ከይሓሰብኩ ከማን ንዕኦም ምሃብኮም ነይረ። ጽቡቕ ጀሲካ፣ ቅድሚ ዝሓለፈ እዋናት ነዊሕ ዓመታት በብግዜኡ ንኤርትራ ዘስምያ ከምዚ ናትኪ ወይዘሪት ኤርትራ ተባሂለን ንኤርትራ ኣስምየና እየን። ኤርትራሲ በቲ ካልእ ጥራሕ ዘይኮነ፣ ብጅግንነት፣ ብመሪሕነት፣ ብኻልእ ምሕደራ ጥራሕ ምስማይ ዘይኮነ፣ ብኸምዚ ናትክን ኣገባብ እውን ንኤርትራ ከተስምያ ምኽኣል ሓደ ዓቢ ዓወት እዩ እሞ፣ ብሕጂ ኸ ከመይ ክትደፍእሉ ትሓስቢ? ነዚ ናይ ስነ ጽባቐ ስራሕ ብደረጃ ኣህጉር እውን ክትወዳደሪ መደብ ኣለኪ ድዮ? ምስ ብደረጃ ዓለም ማለት እየ። ሕጂ እዚ ብኣህጉር ብኣፍሪቃ እንድዩ ነይሩ፣ ብደረጃ ዓለም ምሉእ ክትወዳደሪ ኸ እንታይ ኣለኪ መደባት ብሕጂ? ቀንዲ ዕላማይ ንሱ እዩ። ሚስ ኣውስትራልያ ዘይኮነስ ሚስ ኤሪትሪያ ተባሂለ ተዓዊተ ንሃገረይ ከጸውዕ እዩ ድሌተይ። ክኸውን እየ ኸዓ፣ ክዕወት እየ። ክሳብ ከይተዓወትካ ኣይገድፎን እየ። ምሽ ሓንሳእ ሓንሳእ መሰናኽል ኣጋጥመካ እዩ፣ ዘይክትዕወት ትኽእል ኢኻ። ብሓፈሻ ተስፋ ኣይቆርጽን እየ። ክዕወት እየ። ሚስ ኣውስትራልያ ዘይኮነ ሚስ ኤርትራ ክዕወት እየ ዝደሊ። ሚስ ኤርትራ። ዋላ ኣብ ዓለም ኣቲኺ ንኤርትራ ከተስምያስ መደብ ኣለኪ ብሕጂ። እዋ። ምስ ኣፍሪቃ ጥራሕ ዘይኮነ ምስቲ ካልእ ሽዱሽተ ክፍለ ዓለማት እውን። እዋ። እንታይ ሰሚዐ ኣለኹ ጀሲካ? ጀሲካሲ ብተፈጥሮ መልክዓ እዩ ኣብ ዲኮሬሽን ወይ ኣብ ስነ ጽባቐ ብዙሕ ኣይትደፍእን እያ። መልክዓስ ውሁብ እዩ፣ ተፈጥሮኣዊ እዩ እምበር ኣብኡ ብዙሕ ኣይትጸቅጥን እያ ክብሉ ሰሚዐ ኣለኹ እሞ፣ እዚ ክውንነት እዚ ብመርትዖ ሓቂ ድዩ? ካባኺ ክንረኽቦ። እንድሕር ኣብ ሞዴሊንግ እንድሕር ኣቲኻ፣ እንድሕር ሓንቲ ሞዴል ናይ ግድን ኢኻ ሜክኣፕ ትገብር። ናይ ግድን ሜክኣፕ ክትገብር ክብለካ ከለኹ፣ ንዑ ኢኻ ተርኢ። ንዑ ኢኻ ኣድቨርታይዝ ትገብር። ሕጂ ንኣብነት ናይ ቅዲ ክዳን እንድሕር ኮይኑ ነቲ ክዳውንቲ ኢኻ ተርኢ። ሓደ ዲዛይነር እታ ዝሃበካ ክዳን ተኸዲንካ ኢኻ ፋሽን ሾው ትገብር። ኣብ ናይ ፋሽን ሾው እንድሕር ኣለኻ ከዓ ናይ ግድን ኢኻ ትገብር። ኣድቨርታይዝ ንኽትገብር ማለት እዩ። ኩሉስ ከምኡ እዩ። ለካስ እንድሕር ሓንቲ ሞዴል ተኾይና ሲ ዲዛይነር ዝሃባ ነገራት ትገብር። እዋ። ግን ብዙሕ ግዜ ከዓ ከምዚ ኣብ ናይ ፎቶጆኒክ ገለ እንድሕር ተዘይኮይኑ ብልክዕ ብዙሕ ሜክኣፕ ኣይገብርን እየ። ኣይትገብርን እየ። ኣይገብርን እየ። እቲ ብህሎስ ሓቂ ማለት እዩ። እዋ። ተኸታተልትና፣ ኣብ ብዙሕ ኣጋጣሚታት እንታይ ክበሃል ይስማዕ እዩ፣ ኤርትራውያን ምስቲ ከባቢና ዘሎ ሃገራት ብምውድዳር ቁሩብ ፍልይ ዝበለ ጽባቐ ኣለወን እውን ክበሃል ይስማዕ እዩ። ሎም ኣስመራና እውን ኩሉ ግዜ ዘወር ኢልካ ብቐረባ ኣስመራ ስለ ንርኢ ዘለና፣ ኣስመራ ንብል ዘለና፣ ዳርጋ ጽቡቓት ዝበዝሖ ሃገር ኮይኑ ይስማዓካ፣ ሃገረ ኤርትራ፣ እዛ ሃገር እዚ ማለት እዩ። ከም ትሪእዋ ዘለኹም ጀሲካ እውን ምስኡ ብምዝማድ እውን ንኤርትራ እውን ቅረጽዋ ንምባል ከምቲ ባዕልኹም ትፈልጥዎ፣ ናብ ጀሲካ ክመልሰኩም እዚ ኢለ። ጀሲካ፣ ኣብ ከምዚ ዓይነት ናይ ስነ ጽባቐ ውድድር ክትኣቱ ክትሳተፍ፣ ጎኒ ጎኒ እቲ ጥቕምታቱ እንታይ ጸገማት ኣለዎ? እንታይ ብድሆታት ኣለዎ? እስከ ንተኸታተልትና ክትገልጽዮ ትደሊ እንታይ ኣሎ? እወ፣ ከምቲ ዝበልካዮ ብዙሕ ብድሆታት እዩ ዘሎ። ምኽንያቱ ብዙሓት ቆናጁ ተኣኪብካ ክትወዳደር ከለኻ ነንሕድሕድካ እሞ ኸዓ ብሓንሳእ ትውዕል፣ ብሓንሳእ ሻሂ ትሰቲ፣ ብሓንሳእ ኩሉ ነገር። ኩለን ጽቡቓት እየን ኤርትራውያን፣ ብጣዕሚ እየን ጽቡቓት፣ ብጣዕሚ እየን ምልኩዓት። ግን ከምዚ ነንሕድሕድካ ተወዳዲርካ፣ ነንሕድሕድካ ክሳይ ጌርካ ክትወጽእ ከለኻ፣ ኣነ ብነብሰይ ቀዳመይቲ ኮይነ ክዕወት እየ ዝደሊ። ንሰን እውን ከምኡ። ሕጂ ብሓፈሻ ብሓንሳእ ተኣኪብካ፣ ብሙሉአን ቆናጁ ተኣኪብካ ቀዳማይ ኮይንካ ክትዕወት ስለ እትደሊ፣ ካብኡ ዝዓቢ ብድሆ የለን ይመስለኒ። በገስ ክዕወት እየ ዝደሊ ኣነ። ኣብ ዝኾነ ዝኣተኹ ውድድር ክዕወት እየ ዝደሊ። ደሊ። ዋ። ክዕወት ኢለ እየ ዝኣቱ። ሕጂ ነንሕድካ ተወዳዲርካ ክትዕወት ዘለዎ ብድሆ ብጣዕሚ ከቢድ እዩ። ግን ኣይሰኣንኩን ከዓ ተዓዊተ እየ፣ ኣምላኽ መስገን። ንኤርትራ ከም ዝበልኩ ራብዐይትን ሳልሰይትን ኮይነ ተዓዊተ። በዚ ናይ ኣፍሪቃ ምሉእ ከዓኒ ቀዳመይቲ ኮይነ ተዓዊተ ማለት እዩ። ጽቡቅ ጀሲካ፣ ንኣብነት ብዘይካቲ ናይ መልክዕ ኩነታት ቅርጽኺ ንምሕላው ትገብርዮ ነገራት ከ ኣሎ ድዩ? ኣመጋግባ ትመርጺ ዲኺ ወይሲ ከም ደነገሩ ኢኺ ትኸዲ? ኣብዚታት ትገብርዮ ነገራት እንታይ ኣሎ? ኣብ መግቢ እኮ ይመርጽን እየ ክብለካ። ኣብ መግቢ እኮ ክሳይ ኣይገብርን እየ። ኣይመርጽን እየ ቀዳማይ ነገር። ካልኣይ ነፍሰይ ኔቸር እዩ። ጅም ከዓ የዘውትር እየ ሓቂ ዘረባ። ጅም ትገብሪ ኢኺ? ብጣዕሚ እየ ዘዘውትር። ተኸታተልትና ጅም ትገብር እያ። ለከ እንደ ግዳ እዚ ሕፍስፍስ ዘይበለ ቅርጺ ኣካላት። ሓረ ክትቅጽል ጀሲካ። ጅም ትገብሪ? ክንደይ ዓመት ሰሪሕኪ ኣለኺ ጅም? 8 ዓመት ቀሪበ ኣለኹ ሕጂ ረኣ። ኣቋሪፀ ኣይፈልጥን እየ። መዓልታዊ? እወ መዓልታዊ። ሕጂ ሓንሳ ሓንሳ ፎከስ ሰሪሕካ ትመፅእ ኢኻ፣ ሓንሳ ሓንሳ ከዓ ሃርድ ወርክኣውት እየ ዝሰርሕ ብዙሕ ግዜ። ካርዲዮ ወይ ሓፂን። ሕጂ ኣቋሪፀ እምበር ሓፂን ከዓ የልዕል ነይረ እየ። ግን ከም ዝበልኩኻ ኔቸር እዩ ነብሰይ። ሕጂ እውን ትቕፅሊ ኣለኺ ጅም? ክሳይ ዴት ገለ የድልየንን እዩ። ሕጂ እውን ትቕፅሊ ኣለኺ ጅም? እወ እወ፣ ስቲል እቕፅል እየ። ካብ ተዘውትርዮ ዓይነት ምግብታት እንታይ እዩ? ብዙሕ ግዜ ዘዘውትሮ ማለት እዩ። ብዙሕ ግዜ ዘዘውትሮ ቀዳመይቲ፣ ከም ቀዳመይቲ ዝሰርዓ መግቢ ዓደስ እያ። ብጣዕሚ እየ ዝፈቱ። ካልኣይቲ ከዓ ፓስታ። ግን ብዙሕ ግዜ ዘዘውትረን ዝፈትወን ናተይ ዝፈትወን መግቢ እየ። ኣብ ቅድም ኣብቲ መእተዊ ስታይልክና ብንእሽትነተይ ብቁልዕነተይ ከለኹስ ጽቡቓት ወይዘራዝር ይፈቱ ነይረ ኢልክና እሞ ነብስኺ ካብቲ እዋን እቲ ጽብቕቲ ምዃና ይርዳእኪ ነይሩ ዶ? ከምኡ ክትብሊ ከለኺ ንእሽተይ ከለኺ። ንእሽተይ እንደ ነይረ። ብሓፈሻ ንእሽተይ ከለኻ ናቱ ጽባቐ ኣለዎ። ምስ ዓበኻ ከዓኒ ካብኡ ንላዕሊ ማለት እዩ። ወላ ንእሽተይ ከለኹ ጽብቕቲ እየ ነይረ። ጽብቕቲ እየ ነይረ ብለካ። ወላ ኩሉ ሰብ እዩ ከምኡ ዝብለኒ ነይሩ። ብንእሽተይ ከለኹ እታ ቆልዓ ክትጽብቕ ምስ ዓበየት ከመይ ክትከውን እያ? ከምኡ እዮም ዝብሉኒ ናይ ብሓቂ። ሕጂ ሓንሳ ሓንሳ ክዝክሮ ከለኹ ብጣዕሚ እዩ ዝገርመኒ። ዳሲ ኣብ ሞዴል ኣትየ ክሪኦ ከለኹ ነብሰይ ብጣዕሚ እየ ዝኾርዕ። ኣምላኽ መስገን ነዚ ኩሉ ነዚ ጽባቐ ዝሃበኒ እግዚኣብሔር ኣምላኽ ክብሪ ምስጋና ንዕኡ ይኹኖ። ተራ ስድራ ቤትኪ ኸ ኣብዚ ንጥፈት እዚ ንክትዋስኢ ካብ ቁልዕነትኪ ጀሚሩ ከምዚ ክትብልዮ ዘለኺ እንታይ ዓይነት ድርኺት ይገብሩልኪ ነይሮም? የተባብዑኺ ዶ ነይሮም? ከም ዝበልኩኻ ብንእሽተይ ብጣዕሚ እየ ዝፈቱ ነይረ፣ ግን ይዛረበሉ ኣይነበርኩን። ኣብ ውሽጠይ ሒዘ ስቕ እየ ዝብል ነይረ። ዋላ ይርአ ናይ ፋሽን ሾው ዝኾነ ነገር ዋላ ይርአ ኩሉ ግዜ ሒዘ እየ ዝኸይድ ነይረ ኣብ ውሽጠይ። ከምዚ ክኸውን ኢለ ኣይዛረበን እየ ነይረ። ግን ሳምታይምስ ንእሽተይ ከለኹ ማለት እዩ ኣብ ገዛና ፋሽን ሾው ገበለን ነይረ። ኣብ ገዛኹም? ኣብ ገዛና ንእሽተይ ከለኹ ላይክ ቆልዓ 4 ዓመት ከለኹ ድየ ገለ ፋሽን ሾው ገብረሎም ነይረ። ከምዚ ኣብ ኣውደ ዓመት ክኾን ከለኹ ብምሉእ ፋሚሊ ስራሕ ስለ ዝኾነ ከምዚ ኣውደ ዓመት ገለ ክኾን ከሎ ኢኻ ብሓንሳብ ተኣኻኸብ። በቃ ሓድሽ ክዳውንትና ጌርና ፋሽን ሾው። ኣብ ውሽጢ ገዛኹም? ኣብ ገዛና ፋሽን ሾው ገብር ነይረ። ብምሉኦን ኣሕዋተይ ኣኪበ ብድሕረይ ከዓ ዝሰርዐ ነይረ። ግን ካትዎክ ንገብር ኣይፈልጦን እየ ከመይ ከም ዝግበር ግን ንገብር ነይርና። ኣብ ገዛኹም ከ? እወ ግን ክሳብ ዝዓቢ ገለ ዝዝክሮ ከምዚ ድሌት እንከሎ ውሽጠይ ይዛረበሉ ኣይነበርኩን። ብዙሕ ግዜ ከዓ ከምኡ እየ ከምዚ ንሓንቲ ነገር ተደልዮ ኣብ ውሽጠይ ሒዘ እየ ክኸይድ። ሓደ መዓልቲ ከም ዝዕወት እውን ይፈልጥ እየ፣ ይዕወት እየ ከዓ። ኩሉ ግዜ እንታይ እምነት ኣለኒ መሲልካ? ሓንቲ ነገር እንድሕር ክትገብር ደሊኻ ወይ ሓንቲ ነገር እንድሕር ክትድይብ ደሊኻ ሒዝካዮ ክትጓዓዝ ኣለካ፣ ንዑ ከዓ ክትሰርሓሉ ኣለካ። ከም ድሕር ትዛረበሉ ኮይንካ ዝነፈስ ኮይኑ እዩ ዝስምዓኒ። ኣይትሓዘለይ። እዛ ናይ ፋሽን ሾው በቃ ኣይዛረብ ኣይነበርኩን። ሞዴል ክኾን እየ ገለመለ ዝብል ዘረባ ተዛሪበ ኣይፈልጥን እየ። ሃንደበት። ተድንቒ ግን ነይርኪ? ብጣዕሚ ብጣዕሚ እየ ዘድንቕ ነይረ። ስቲል ናው ብጣዕሚ እየ ዘድንቕ። ብሕልፊ ጽቡቕ ጓል ተርእየ ብጣዕሚ እየ ዘድንቕ። ነግረን እየ ከዓ። ብግልፂ ትነግርያ? እዋ ዋላ ዘይፈልጣ ጓል እንድሕር ኮይና ነግራ እየ። እንታይ ትብልያ? ጽቡቕ፣ ብጣዕሚ ጽቡቕቲ ጓል፣ ብጣዕሚ። ብግልፂ ትነግሪ። እወ። ፋንሾ ክትገብርለኪ ይብለኒ ሓንሳ ሓንሳ። በቃ ደስ ይብለኒ፣ በቃ ደስ ይብለኒ። ኣብ ቅርፀን ዲኺ ትግደሲ ዋላ ኣብ መልክዐን? መጀመርያ ቅርፀ። ኣብ ጓል ኣብ ቅርፀ ደስ ትብለኒ። ኣብ ቅርፃ? እወ። ዋላ ብፅብቕቲ ዘይኮይና ሓንቲ ጓል ሜካፕ ገይራ ክትፅብቕ ትኽእል እያ። ብሓፈሻ ኩለን ፅቡቓት እየን፣ ግን ከምዚ ሓንቲ ጓልሲ ከመይ ገይራ ትፅብቕሲ ትፈልጥ እያ። ከመይ ገይራ ከም ዘለኽዎስ ክኸውን ይኽእል እዩ። ከም ዘለኽዎ ዓይነት መልክዕ ክገብር ይኽእል እየ፣ ከምዚ ብሜካፕ ማለት እዩ። እቲ መጀመርያ ቅርፂ ዘገድስ፣ ቅርፂ ዘገድስ ኮይኑ ይስምዓኒ ንዓይ። ኣብ ቅርፂ ብጣዕሚ እየ ዝግደስ። ብዋላ ኣብ ወዳት ብጣዕሚ ቅርፂ ዝግደስ። ምናልባት ከዓኒ ኣብ ጅም ስለ ዘለኹ ከይከውን። ከምኡ ክኸውን ከዓ ይኽእል እዩ። ጽቡቕ ጀሲካ። ንስኺ ካብታ ስድራኹም ክንደይ ዝፈረየት ስድራ እያ? ክንደይ ኣሕዋት ኣለዉኺ? መበል ክንደይ ኢኺ ንስኺ ኸ? ኣነ መበል ሳልሰይቲ እየ። ገዛና ከዓኒ ትሽዓተ ኣሕዋት ኢና። ኣብ ግዜ ቁልዕነትኩም ጀሲካ ቢንያም ብምንታይ ትነባበሩ ነይርኩም? ኣብቲ መጀመርያ እዋናት ነበረ ኣብ ከረን ከም ዝዓበኺ ገሊጽክልና እሞ፣ እዋ። እቲ ኣብኡ ከለኹም ብምንታይ ትነባበሩ ነይርኩም ገዛኹም? ብንግዲ። ብንግዲ ኢና ንነባበር። ድኳን ገለመለ ነይርኩም ማለት እዩ? እዋ፣ ዓቢ ሆቴል ኣለና። ኣብ ከረን ፍሉጥ እዩ ስራሕና። እንዳ ወዲ ኣሊስ ይበሃል። እንዳ ጓል ኣሊስ፣ እንዳ ወዲ ኣሊስ። ዋላ ኣብዛ ኣነ ሓንሳ ሓንሳ ጓል ኣሊስ ኢሎም እዮም ዝጽውዑኒ። ስራሕናስ ፍሉጥ እዩ ነይሩ። ብከረን ሆቴል ኣለና ማለት እዩ። ዓቢ ሆቴል፣ ቤት መግቢ ዘለዎ ኣብኡ እየ ዓብየ። ስቲል ሕጂ እውን ኣሎ መስለኒ እቲ ትካል? እዋ፣ ኣሎ ስቲል። ኣሎ። ተኸታተልትና፣ ተኸታተልቲ ኤርትሪያን ሜድያ ኔትወርክ፣ ናይ ሎሚ ጋሻና ሞደሊስት ጀሲካ ቢንያም እያ ዘላ። ዘለናዮ ወቕቲ ድማ ክራማት ስለ ዝኾነ፣ ከባቢና ብውጽኢት ክራማት ዘጌጸ ለምለም ተሰኒና ኢና ነካይዶ ዘለና። ጀሲካ ቢንያም ዕውትቲ ወይዘሪት ኤርትራ 2025 ዝኾነት እያ እዛ ምሳኹም ዘላ ንሎሚ ጋሻ ዓዲምናያ ዘለና። ሕጂ እውን ናብኣ ክመልሰኩም። ጀሲካ፣ ሓንቲ ሞደሊስት ብኩሉ ነገር ምልእቲ ክትከውን ኣለዋ ይብሉ እዮም ገለ፣ ምስቲ መለክዒታት እውን ኣብ ግምት ከእትዮም። ጎኒ ጎኒ እቲ ኣብ ጽባቐ ትግደስሉ ንጥፈታትን ስራሓትን፣ ኣብ ታሪኽ ሃገርኪ ማዕረ ክንደይ ትግደሲ? ኣብ መልስኺ ጀሲካ። ኣነ ይፈልጥ እየ ዝብል። ኦፍ ኮርስ፣ ናይ ግድን ኢኻ ታሪኽ ሃገርካ ክትፈልጥ ኣለካ። ምክንያቱ ድሕር ንሃገረይ ወኪለ ወዳደር ኣለኹ፣ ብዛዕባ ሃገረይ ተሓቲተ ክምልስ ክኽእል ኣለኒ። ናይ ብሓቂ፣ እዋ። ስለዚ ይፈልጥ እየ ዝብል። ኣመጻጽኣ ኤርትራ ብኸመይ መጽያ፣ ኣብ ምንታይ በጺሓ ኣላ ክትፈልጥ ኣለካ። ጽቡቕ ጀሲካ። እዚ ከምቲ ቀዲምና ዝጠቐስናዮ፣ ብመንገዲ ንስኺ ትጓዓዝዮ ዘለኺ ናይ ሞዴሊስት ናይ ፋሽን ሾው ውድድራት፣ ሓደ ካብቲ ንኤርትራ እውን ዘጸውዕ ሞያ እዩ እሞ፣ ነዘን ብሕጂ ዝመጻ ብትሕቴኺ ምንኣስኪ ዘለዋ ሓደሽቲ ወለዶታት፣ ወይዘራዝር ክኾና ዝደልያ ኤርትራውያን መንእሰያት እንታይ መልእኽቲ መመሓላለፍክለን ካብ ናትኪ ተመክሮ ምርኩስ ጌርኪ? እንታይ ክብለን ንደሊ መሲልካ? ኣጆኽን ክብለን ንደሊ። ካልኣይ፣ እንድሕር ሓንቲ ነገር ጀሚርካ ክሳብ ትዕወት ኣብቲ ናይ መወዳእታ ከተብጽሖ ኣለካ። ከብጽሖ ከኣ ኣለወን። ክዕወታ ከም ዘለወን ከኣ ክኣምና ኣለወን። እንድሕር ኣሚንካ፣ እንድሕር ጽዒርካሉ ትዕወት ኢኻ፣ ክዕወታ እየን ከኣ። እንድሕር ወላ ቅድሜና ዝነበራ ብዙሓት ኣለዋ፣ ዓበይቲ ኣሕዋትና ሞዴላት። ካብአን ምምሃር ኣለወን፣ ኦፍ ኮርስ፣ ካባና ኸኣ ማለት እዩ። ተስፋ ከይቆረጻ ክቕጽሎ ከም ዘለወን እየ ክላበወን እፈቱ። ጽቡቕ ጀሲካ፣ ብሓፈሻ ውድድር ስነ ጽባቐ ወይ ሞዴሊስት ምዃን ሓደ ካብቲ ተባሃጊ ሞያ እዩ እሞ፣ ኣብ ዝመጽእ እዋን ብደረጃ ዓለም እውን ተወዳዲረ ክዕወት ንኤርትራ ስመይ ክረአ ይደሊ እየ ኢልክና ዓንተወይ እሞ፣ ንዑ ዝበቅዕ ነገራት ሕጂ ከ እንታይ ምድላዋት ትገብሪ ዘለኺ? መጀመርያ ኣእምሮኻ ድሉው ክኸውን ኣለዎ። ኣብ ትምህርትኻ ድዩ፣ ኣብ ትገብሮ መጽናዕቲ ድዩ፣ ብዛዕባ ናይ ሃገርካ ድዩ? ምክንያቱ ከምቲ ዝበልካ እንተይ ወጺኻ ንሃገርካ ስለ ተጽውዕ፣ ብዛዕባ ናይ ሃገርካ ትሕተት ድሕር ኮይንካ ስቕ ክትብል ዘይኮንካ ከምዚ ብልክዕ ኤርትራ ክትገልጻ ስለ ዘለካ ማለት እዩ። ብዛዕባ ናይ ብቕርጸይ ማለት እዩ፣ ብትምህርተይ፣ ኮታ ብሓፈሻ ብኩሉ ድሉት እየ ዘለኹ። ካብኡ ንላዕሊ ከዓ ክውስኸሉ እየ። ከኹርዖም እየ ኤርትራውያን ብሕልፊ። ድሕር ኣብዛ ንሕጂ ዘላ ከዓ እንድሕር ከምቲ ናይ ዝሓለፈ እንድሕር ደጊፎምኒ፣ ካብ ጎነይ ከይተፈለዩ እንድሕር ሳፖርት ገይሮምኒ ከም ዝሓለፈ ማለት እዩ፣ ብደረጃ ዓለም እውን ከም ዝዕወት ጥርጥር የብለይን። ተኸታተልቲ ኤርትርያን ሜድያ ኔትወርክ፣ ዕላልና እናቐጸለ እዩ። ምስ ሞዴሊስት ጀሲካ ቢንያም ናይ ንገብሮ ዘለና ዕላል እዩ ዝኸይድ ዘሎ። ኣብዚ ቀረባ እዋናት፣ ኣብዚ ዓመት እዚ ብ2025 ሚስስ ኤርትርያ ወይ ሚስስ ኣውስትራልያ ኮይና ተዓዊታ ትርከብ እያ ጀሲካ ቢንያም። ሕቶታትና ንቕጽል። ጀሲካ፣ ናባኺ ክምለስ። ተኸታተልትና፣ ዕላልና ምስ ጀሲካ ቢንያም እንዳቐጸለ እዩ። ናብ ዝቕጽል ሕቶና ንሰግር ኣለና። ጀሲካ፣ ብደረጃ ኣህጉር ኣፍሪቃ ተወዳዲርኪ ሚስስ ኤርትራ ምስ ተባሃልኪ፣ ናትኪ ገሊጽክልና፣ ናይቶም ኣብ ፈቐዶ ኩርናዓት ዓለም ዘለዉ ተኸታተልቲ ቮት ዝሃቡኺ እውን ሓጎሶም ገሊጽክልና። ስድራ ቤትኪ ከ ማዕረ ክንደይ እቲ ሓጎስ ከመይ ነይሩ ብስድራ ቤትኪ በዚ ዓወት እዚ? ከም ዝበልኩኻ ክንገር ከለኹ፣ ማዘረይ፣ በዓል ነጋሽ ቴዲ ምሳይ እዮም ነይሮም። እቶም ሰኣልቲ ዝበልክዮም? እዋ፣ ኩሉ ህዝቢ ኤርትራ ከዓኒ ኣብ ኦንላይን ስለ ዝነበረ ላይፍ እዩ ነይሩ፣ ኩሉ ርእዮሞ እዮም። ሽዑ ቀጥታ ናብ ዓባየይ እየ ደዊለ። ናብ ዓባይኪ? እዋ። እዋ። በርከ ትጽበ እያ ነይራ። ክሳብ ሰዓት 1:30፣ ሰዓት 2 ለይቲ ስለ ዝነበረ፣ ማማ ብዙሕ ግዜ ደዊላ ትሓተኒ ነይራ፣ ኣብ ምንታይ በጺሓ? ኣነ ንዓይ ክትረኽበኒ ስለ ዘይከኣለት፣ ኣነ ኣብኡ ምስኦም ክሳይ ስለ ዝገብር ነበርኩ። ንማዘረይ ደዊላ፣ እንታይ በጺሓ? ቀሪባ እያ? ገለ ስብላ ስለ ዝነበረት፣ ቀጥታ፣ ድሕሪኡ ከምዚ ተረጋጊኤ ገለ መለ፣ ማማ ደዊለላ፣ ንማማ ደዊለ ነጊረያ። ካባን ርሒቕ ብጣዕሚ እያ ስለ ተሓጒሳ። እዋ። ብጣዕሚ እያ ተሓጒሳ፣ ብጣዕሚ፣ ብጣዕሚ። ተሓጎሳ ከዓ ብጣዕሚ ሓጒስኒ ንዓይ። በርካ ዓባየይ ተሓጒሳ ክሪኣ፣ ኣብ ጸጋ እዩ። ዝያዳ ኣብዚ ናይ ሞዴሊስት ስራሕ ትግደስ እያ ማለት ድያ ዓባይኪ ዝያዳ? ሕልፊ ኣዴኺ? ዓባይኪ? በርከ ማዘረይ ምሳይ እያ ዘላ። በዓል ቤተይ ከዓ ምሳይ ብቴሌፎን ኮንታክት ገብር ስለ ነበረ ምሳይ ነይሩ። ብሓፈሻ ብቴሌፎን ሲ ኣይተፈላለና፣ ብሓንሳእ ኢና ነይርና። ዓባየይ ከረን እያ ትቕመጥ። ትጽበየኒ ከዓ ነይራ ክሳብ ሰዓት 2፣ ኣነ ከዓ ክሳብ 2፣ ክሳብ እታ ንውድእ ሲ ኮፍ ኢላ ትጽበየኒ። ማዘረይ እናደወለት ትሓታ ነይራ፣ ጀሲካ እንታይ ገይራ? ተዓዊታ ዶ? ክንደይ ወፂኣ፣ ክንደይ ተዓዊታ? ትጽበ ነይራ። ደዊለላ ሽዑ። ከምዚ ምስ ተረጋጋእኩ፣ ምስ ተናገርኩ፣ ገለ መለ ደዊለ ንማማ ነጊረያ። ብጣዕሚ ተሓጒሳ። ልዕሊ ኩሉ ሓጎሳ ብጣዕሚ ሓጒስኒ። በርከ ዓባየይ ብጣዕሚ እየ ዝፈትዋ። ዓባየይ ዓብያትኒ፣ ብጣዕሚ እየ ዝፈትዋ። በቃ ዝተሓጎሰት ብጣዕሚ፣ ብጣዕሚ ደስ ኢሉኒ። እሞ፣ ጀሲካ ቢንያም፣ ጸንሐ ዕላልና ናብ ምጥቕላል ገጹ እዩ እሞ፣ እስኪ ሕጂ እውን ነዞም ኣብ ፈቐዶ ኩርናዓት ዓለም መደብና ዝከታተሉ ዘለዉ ኤርትራውያን፣ ብሓፈሻ ኩሎም ተኸታተልትና፣ ተኸታተልቲ ኤርትርያን ሜድያ ኔትወርክ፣ በዚ ኣጋጣሚ እዚ እንታይ መልእኽቲ ከተመሓላልፍሎም ትደሊ ወይ እንታይ ምስጋና ክትብልዮም ትደሊ? ንብሕጂ ዝመጽእ መጻኢ መደባትኪ እውን እንታይ ትገልጽልና? ናብኡ ክንኣቱ። መጀመርያ ንኤርትራ ሜድያ ኔትወርክ ብጣዕሚ ከመስግኖም እፈቱ፣ ነዚ ዕድል ዝሃቡኒ። ቀጺለ ንኹሉ ህዝቢ ኤርትራ ብጣዕሚ እየ ዘመስግነኩም። ኣብዚ ዓወት ኣብዚ ከምዚ ኢለ ኮፍ ኢለ ክበቅዕ ዝገበረኒ ናትኩም ደገፍ እዩ። ብጣዕሚ እየ ዘመስግነኩም። መጻኢ መደባተይ ካብ ንላዕሊ ተዓዊተ ንኤርትራ ከሰሚ እዩ። ሕራይ እሞ ጀሲካ ቢንያም ሞዴሊስት ንሎሚ ዕድሜና ኣኽቢርኪ ብምምጻእኺ ዝሃብክና ሓበሬታ ብስም ኩሎም ተኸታተልትና ኣዚና ኣዚና ከነመስግነኪ ንፈቱ። ኣብቲ ኣቐሚጥክዮ ዘለኺ ዕላማ ብሕጂ እውን ብደረጃ ዓለም ንኤርትራ ከስምያ ኢልክዮ ዘለኺ ነጥቢ እውን ክትዕወቲ፣ እቶም ኣብ ዝሓለፈ ዓወታትኪ ድምፂ ዝኾኑኺ ፈቐዶ ኩርናዓት ዓለም ዝርከቡ ኤርትራውያን እውን ሕጂ እውን እቲ ኣብ ዝሓለፈ ዝገበርዎ ቮት ክደግምዎ እውን ንሕና ለበዋና እዩ። ደጊምና ደጋጊምና ድማ ነመስግነኪ። ተኸታተልትና እሞ ምስ ዕውትቲ ወይዘሪት ኤርትራ ወይዘሪት ኣውስትራልያ ዝኾነት ጀሲካ ቢንያም ከነካይዶ ዝጸናሕና ዕላል በዚ ዛዚምና ኣሎና። ኣብዚ ከይጸንሐ መደባት ኣመልኪትኩም ንጀሲካ ቢንያም ክትብልዎ ትደልዩ ዝኾነ ርእይቶ ይኹን ሓበሬታ ኣብቲ ብታሕቲ እንህበኩም ሓበሬታታት ይኹን ቁጽሪ ስልክታት ይኹን ሓበሬታኹም ክትህቡ ትኽእሉ ኢኹም። ብቐንዱ ብቁጽሪ ስልኪ ናይ ጀሲካ ኣብኡ እንገብሮ እውን ሓበሬታ ክትህብዋ ትኽእሉ ኢኹም። ስለዚ እዚ ኢልና ንሎሚ ዝጸንሐ ትሕዝቶና ኣብዚ ንዛዝም። ምቕራብ እዚ መደብ ምሳኻትኩም ዝጸናሕኩ ዮናስ ኣብርሃም ገረኣልፋ እየ። ምስ ሰኣልቲ እዚ መደብ ፊት ንፊተይ ዘለዉ ክልቲኦም ሰኣልትና ሳሙኤል የማነ ወዲ ይሙንን ከምኡ ድማ ሚካኤል ኪዳነን ኢና። ካብዛ ህድእቲ ሃገር ኤርትራ ናባኻትኩም ከነብሎ ዝጸናሕና ትሕዝቶ ድማ በዚ ንዛዝም። ተኸታተልቲ ኤርትርያን ሜድያ ኔትወርክ ኣዚና ኢና ነፍቅረኩም። ነዚ መደብ እዚ ሼር፣ ላይክ፣ ሳብስክራይብ ምባል እውን ከምቲ ወትሩ ትገብርዎ ሕጂ እውን ክትገብሩ ንላበወኩም። ትሕዝቶና ኣብዚ ንዛዝም። ኤርትራና ወትሩ ግዜ ንቕድሚት ትመርሽ። ዓወት ንሓፋሽ።